نسولوس 25 حدار زتدالو ዕለታዊ ዜና ሒዘልኩም መጽለኹ በቀዳምነት አርእስተ ዜና እሳተ ገሞራ ክልል ዓፋር ዝተፈኡ ሓሙሽቲ አህጉርን ውቅያኖስን ይሳገር ፌስቲቫል ኤርትራውያን ነበርቲ ሪያድን ከባቢያን ተኻይዱ ጊዜያዊ ምምሕዳር ትግራይ ኣብ ልዕሊ ደቂ ኣንስትዮ ትግራይ ዝበጽሕ ጾታዊ መጥቃዕቲ ንምክልኻል ክስራሕ ኢሉ አሜሪካን ዩክሬናውያን ስደተኛታት ክትሰጉግ ትህቅን እስራኤል ንላዕለዋይ አዛዚ ሂዝቦላህ ቀቲለ ኢላ ዝኽብርኩም ተኻተልቲ እዘን ካልን ዜናታት ይዘልኩም መጽለኹ ክሳብ መወዳእታ ምሳይ ክትጸንሑ እንዳሓተትኩ ኣብዛ ቻናል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ብምግባር ስድራና ንኽትኾኑ ብኽብሪ ይዕድመኩም እሳተ ገሞራ ክልል ዓፋር ዝተፈኡ ሓሙሽቲ አህጉርን ውቅያኖስን ይሳገር ድሕሪ ኣስታት 10,000 ዓመታት ዝተፈንጀረ እሳተ ገሞራ ኢትዮጵያ ዝተፈኡ ሓሙሽቲ ንቐይሕ ባሕርን ህንዳዊ ውቅያኖስን ከም ዝሰገረ ይግለጽ ኣሎ ክፍሊ ሜትሮሎጂ ህንዲ ኣብ ዘውፅኦ ሓበሬታ እቲ ብሰማያት የመንን ዑማንን ዝሓለፈ እምብረ ናብ ርእሰ ከተማ ደልሂ ከም ዝበጽሐ ተፈሊጡ እቲ ኩነታት ኣብ ህንዲ ሓያል ምቁራጽ ምድንጓይን ምትዕንቃፋት በራታት ኣየር ኣስዒቡ ይርከብ እቲ ኣብ ሰሜን ኢትዮጵያ ድሕሪ ኣስታት 10,000 ዓመታት ዝተኸስተ እሳተ ገሞራ ዝፈጠሮ ትክን ድሮናን ንሰማያት እቲ ከባቢ ዓብሊኹ ከም ዝርከብ ተገሊጹ እቲ ብሰንበት ኣብ ክልል ዓፋር እምባ ሃይሊ ጎቢ ዘጋጠመ ፍንጀራ እሳተ ገሞራ ዝፈጠሮ ትክን ድሮናን ንሰማይ ክሳብ 14 ኪሎ ሜትር ከም ዝሃገገን እቲ ድሮናታትን ትክን ክሳብ የመንን ኦማንን ከም ዝበጽሐ ይፍለጥ ሰመዝ ተኸባቢ ካብቲ እሳተ ገሞራ ዝተፈጥረ ትኪ ኣብ ዙርያቲ እምባ ዝርከባ 8 ኪሎ ሜትር ከም ዝሸፈነን ካብቲ እምባ ኣስታት 50 ኪሎ ሜትር ርሒቆም ዝነበሩ ሰባቱን ድምጺ ናይቲ ፍንጀራ ከም ዝሰምዑን ገሊጾም ኣብ ዩኒቨርሲቲ አዲስ አበባ ዳይሬክተር ጂኦሎጂ ፕሮፌሰር አታላይ አየለ ኣብ ዝገበሮ ቃለ መሕትት እቲ እምባ ንዝሓለፈ 10,000 ዓመታት ዘይንጡፍ ኮይኑ ድሕሪ ምጽናሕ ከም ዝተኸሰተ ገሊጹ እቲ እሳተ ገሞራ ዝተራእየሉ ጎቦ ኣብ ጥቓ በቐጻሊ እሳተ ገሞራ ዝረአየሉ ኢርቲለ ዝርከብ ኮይኑ እቲ እሳተ ገሞራ ዝፈጠሮ ድምጺ ዘይንቡር ምዃኑ እቲ ፕሮፌሰር ገሊጹ በሰንኪ ክሳብ ሕጃብ ህይወት ሰብ ዘስዓብ ሓደጋ ሞትን እኳ እንተዘየለ ሰመዚ ክልል ዓፋር ግን እቲ ትክን ድሮናን ኣብ ጥዕና ሰባት ጉድኣት ከስዕብ ስለ ዝኽእል ነቲ ኣብቲ ከባቢ ዝርከብ ሕብረተሰብ ካብ ዝኾነ ጥዕናዊ ሓደጋታት ንምክልኻል ይሰርሑ ከም ዘለዉ ሓቢሮም ፌስቲቫል ኤርትራውያን ነበርቲ ሪያድን ከባቢያን ተኻይዱ ዓመታዊ ፌስቲቫል ኤርትራውያን ነበርቲ ሪያድን ከባቢያን ስዑድ ዓረብ መስመርና ድዕና ብትሕቲ ዝብል ቴማ ብ2021 ሕዳር ኣብ ቀጽሪ ኤምባሲ ኤርትራ ዝርከብ ኣዳራሽ ናኣፋ ብዓቢ ድምቀት ተኻይዱ እዚ ብኣምባሳደር ስቲፋኖስ ሃብተማርያም ኣብ ሚኒስትሪ ጉዳያት ወጻኢ ዋና ዳይሬክተር ክፍሊ ጠረጴዛታት ዝተኸፍተ ፌስቲቫል ንጉዕዞ ቃልሲ መደባት ህንጸት ሃገርን ዘንጸባርቕ ስላዊ ምርኢት በኣባላት ሃማደኤ ዝቐረበ ንሃብታም ባህላዊ ትሕዝቶ ብሄራት ዝገልጽ ያታዊ ንዋታዊ ትሕዝቶ ኣካዳሚያዊ ምርኢት ተማሃሮ ኣህጉራዊ ቤት ትምህርቲ ኤርትራ ባህላውን ስነ-ጥበባውን መሰናዶታት ባዛርን ምርኢት ባህላዊ ኣልባሳትን ኣብ ህሉ ኩነታት ሃገርን ዞባን ዓለማውን ምዕባለታትን ዘተኮረ ሰሚናር ከምኡን ስፖርታዊ ንጥፈታት ዘጠቓለለ እዩ ነይሩ ኣብ ወንበር ማሕበር ኮማቶ ተስፋይ ተኽላብ ዘስምዖ መኽፈቲ ቃል ሃገራዊ ፌስቲቫል ኣካል ናይቲ ባህልናን መንነትናን ንምኹላዕ ከምኡን ቁኑዕ ስእሊ ኤርትራን ኤርትራውነትን ንምድማቕ ዘገልግል ሃገራዊ ምትእኻብ ከም ዝኾነ ብምጥቃስ ኣበርክቶ ንዝገበሩ ወገናት ምስጋና ኣቕሪቦም ፈጻሚት ጉዳያት ኤምባሲ ኤርትራ ብስዑድ ዓረብ ወይዘሮ ወይንገረ ግዜሄር ብወገና ኣብዚ ጂኦፖለቲካዊ ኩነታት ዞባናን ዓለምናን ቁልጡፍ ምቅያርን ምዕባለታትን ዘርእየሉ ዘሎ እዋን ኤርትራ ሃገርና ኣብ ምኽባር ሉላውነትን ግዝኣታዊ ሓድነትን ዘተኮረ ሽርክነታዊ ዝምድናታት ምትሕጋዝን ንምምዕባል ሓያል ዲፕሎማስያውን ፖለቲካውን ንጥፈታት ተካይድ ከም ዘላ ብምብራህ ኣብ ዞባ ሓድሕድ ምክባር ዝሕመረቱ ጸጥታን ሰላምን ንምስፋኑን ምቕሉል እጃም ተበርክት ከም ዘላ ገሊጻ አምባሳደር ስቲፋኖስ ሃብተማርያም ንተሳተፍቲ ኣብ ዘካየዱ ሰሚናር ብውህደት ህዝቢ መንግስትን ሓይልታት ምክልኻልን ዝሰላስል ዘሎ መደባት ልምዓት ብሰፊሑ ድሕሪ ምግላጽ ኣብ ወጻኢ ዝነብሩ ዜጋታት ኣብ ኩሉ ሃገራዊ መደባትን ዝገብርዎ ዘሎ ተሳትፎን ኣበርክቶን ኣመስጊኑም ኣቲናዮ ዘለና መድረኽ ናቱ ዕድላት ብድሆታትን ከም ዘለዎ ብምጥቃስ ዜጋታት ሓድነት ኣደልዲሎም ውድበታቶም ኣሐይሎም እጃሞም ከዕዝቡ ድማ ተላብዮም ኣብ መወዳእታ ብምኽንያት ፌስቲቫል ክካየድ ኣብ ዝቐነየ ናይ ዓበይትን ንኣሽቱን ግጥማት ኩዕሶ እግሪ ንዝተዓወቱ ሽልማት ተዓዲሉ ጊዜያዊ ምምሕዳር ትግራይ ኣብ ልዕሊ ደቂ ኣንስትዮ ትግራይ ዝበጽሕ ጾታዊ መጥቃዕቲ ንምክልኻል ክሰርሕ ኢሉ
ቢሮ ጉዳይ ደቂ ኣንስትዮ ትግራይ ቅንያት መዓልቲ ጻዕዳ ሪቫን መሰረት ገይሩ ኣብ ዘዳለዎ መድረኽ ዝተረኸበ ፕሬዝደንት ግዚያዊ ምሕዳር ትግራይ ሌተናንት ጀነራል ታደሰ ወረደ ደቂ ኣንስትዮ ትግራይ ስለ ህዝብን ተጋዲለን ቃልሲ መሪሐን መስዋዕቲ ከፊለን ደጀን ኮይነን ሰብ ዋና እቲ ቃልሲ ምዃነን ኣረጋጊፀን ኢሉ ደቂ ኣንስትዮ ትግራይ ድሕሪ ስምምዕ ውዕል ፕሪቶሪያውን ካብቲ ዝነበረ ብዝቐጸለ መንገዲ ኣብ ታሪክ ተራእዩ ብዘይፈልጥ ኩነታት ኣደዳ ጾታዊ መጥቃዕቲ ከም ዝኾናን እዚ ድማ ካብ ኣተሓሳስባን ልምድን እቲ ሕብረተሰብ ዝወፀ ምዃኑ ሓቢሩ ጾታዊ መጥቃዕቲ ዝበፅሐን ደቂ ኣንስትዮ ዝግባእ ፍትሒ ኣብ ምርግጋጽ ጉድለታት ከም ዘለዎ ዝገለጸ ሌተናንት ጀነራል ታደሰ ብወገን ብመንግስቲ ዝተዋህቦ ኣቃልቦውን ክንድቲ ዝግባእ ዘይምዃኑ ገሊጹ ኩሉ መሓወር መንግስቲ አንቀሳቂስካ ፍትሒ ኣብ ምርግጋጽ ዝተኻየደ ከይዲ ብዙሕ ምጉታት ከም ዘለውን ሓቢሩ ኣካላት ፍትሒ ዘጋጥምዎም ዕንቅፋታት ተጻዊሮም ፍትሒ ኣብ ምርግጋጽ ክሰርሑ ጻዊት ኣቕሪቦም ደቂ ኣንስትዮ ትግራይ እውን ሰብ ዋና ተቃልሲ ኮነን ማሕበራትን ብምጥንኻር ክሰርሓ ከም ዝግባእ ዝገልጸ ታደሰ ወረደ ግዚያዊ ምሕዳር ትግራይ ኣብ ልዕሊ ደቂ ኣንስትዮ ዝበፅሕ ዘሎ ጾታዊ መጥቃዕቲ ንምክልኻል ኩሉ ዝከኣሉ ከም ዝገብር ገሊጹ እቲ ጸገም ካብ ሱሩ ንምፍታሕ ቁጠባዊ ዓቕሚ ደቂ ኣንስትዮ ምጥንኻር ድማ ወሳኒ ምዃኑ ገሊጹ ሓላፊት ቢሮ ጉዳይ ደቂ ኣንስትዮ ትግራይ ወይዘሮ ኪሮስ ሓጎስ ብወገነን መዓልቲ ጻዕዳ ሪቫን ኣብ ልዕሊ ደቂ ኣንስትዮ ዝበፅሕ ጾታዊ መጥቃዕቲ ንምቋም ንምክልኻልን መፍትሒን መሃብን ደቂ ተባዕትዮ ኣብ ጎኒ ደቂ ኣንስትዮ ምዃኖም ቃሎም ዝሕድስሉ እዩ ኢለን ዓለም ለኸ መዓልቲ ጻዕዳ ሪቫን ጾታዊ ጥቃዕቲ ዝጽየፍ ማሕበረሰብ ንህንጸት ወለዶ ብዝብል ቴማ ካብ 16 ሕዳር ክሳብ ባሕቲ ታሕሳስ 2018 ብኣቋጽራ ገጽ ብዝተፈላለዩ ምድለዋት ከም ዝኽበር ቢሮ ጉዳይ ደቂ ኣንስትዮ ትግራይ ከም ዘፍለጠ ቴሌቪዥን ትግራይ ጸብጺቡ ኣሜሪካ ንዩክሬናውያን ስደተኛታት ከሰጉግ ትህቀን ኣብ ኣሜሪካ ዝነብሩ ኣስታት 200,000 ዩክሬናውያን ስደተኛታት በሰንኪ ምምሕዳር ትራምፕ ዝወስዶ ዘሎ ንስደተኛታት ናይ ምስጓግ ስጉምትታት ሕጋዊ ናይ መንበሪ ፍቃዶም ክስእኑ ከም ዝኽእሉ መርበብ ሓበሬታ ሮይተርስ ንውሽጣዊ ጸብጻብ መንግስቲ ኣሜሪካ ብምጥቃስ ትማል ሰንበት ጸብጺቡ ኣብ ለካቲት 2022 ግጭት ሩስያን ዩክሬን ምስተወልዐ ምምሕዳር ኣሜሪካ ኣስታት 260,000 ዩክሬናውያን ስደተኛታት ንኽልተ ዓመት ጥራይ ኣብ ኣሜሪካ ክቕመጡ ዝኽእል ናይ መንበሪ ፍቃድ ክህቦም ኣፍቂዱ ከም ዝነበረ እቲ መርበብ ሓበሬታ ወሲኹ ገሊጹ ፕሬዝደንት ዶናልድ ትራምፕ ብምኽንያት ጸጥታዊ ስጋት ኣብ መጀመርታ ናይዚ ዓመት እዚ ንዜጋታት ብዙሓት ሃገራት ናብ ኣሜሪካ ከይኣቱ ከም ዝኸልከለ ይፍለጥ ኣብ ዝሓለፈ መጋቢት ትራምፕ ንሕጋዊ መንበሪ ፍቃድ ዩክሬናውያን ሙሉእ ብምሉእ ክስርዝ መደብ ከም ዘለዎ እኳ እንተገለጸ ኣብ መወዳእታ ግን ነቲ መደብ ገና ከም ዘየጸፎ እዩ መርበብ ሓበሬታ ሮይተርስ ዝሕብር ኣብ መላእ ኤውሮጳውን ንዩክሬናውያን ስደተኛታት ንምእንጋድ ዝግበር ህዝባውን ፖለቲካውን ደገፍ እናነከየ ክመጽእ ከም ዝጸንሐ እዩ ዝግለጽ ልዕሊ 1.25 ሚልዮን ዩክሬናውያን ስደተኛታት ኣቂባ ዘላ ጀርመን ኣብ ዝሓለፈ ነሓሰ እቲ ንዩክሬናውያን እቲ ምጥዎ ክፍሊት ክትንክዮ መደብ ከም ዘለዋ ኣፍሊጣ ነይራ እያ ሰመዚ ብሪጣንያ ብወገኖም ምዕራባዊ ዞባታት ዩክሬን ጸጥታኡ ውሑስ ኮይኑ ከም ዘሎ ብምግላጽ ንዩክሬናውያን ስደተኛታት ናይ መንበርን ስራሕን ፍቃድ ከይወሃብ ከም ዝኸልከል እዩ ዝግለጽ ኣብ ዝሓለፈ 3 ዓመታት ብሚልዮናት ዝቑጸሩ ዩክሬናውያን ሃገሮም ገዲፎም ናብ ስደት ኣምሪሖም ከም ዘለዉ እዮም ጸብጻባት ናይቲ ሃገር ዝጠቕሱ እስራኤል ንላዕለዋይ ኣዛዚ ሂዝቦላ ቀቲላ ተባሂሉ እስራኤል ዝሓለፈ ሰንበት ኣብ ከተማ ቤይሩት ብነፈርቲ ኣብ ዘካየደቱ መጥቃዕቲ ንሓደ ላዕለዋይ ኣዛዚ ምንቅስቓስ ሂዝቦላ ከም ዝቐተለት መርበብ ሓበሬታ ራሽያ ቱዴይ ሓቢሩ በመሰረት መርበብ ሓበሬታቲ ሃይታይም ዓሊ ታባታይ ዝተባህለ ላዕለዋይ ኣዛዚ ኣብታ ከተማ ኣብ ዝርከብ ዕርዲ ሂዝቦላ እንከሎ ተቐቲሉ በዚ ካዚ በት መጥቃዕቲ ብውሕዱ ካልኦት 5 ሰባት ቀተሉን ከለው 28 ድማ ከም ዝቆሰሉ ሚኒስትር ጥዕና ሊባኖስ ሓቢሩ ሂዝቦላ ካብቶም በኢራን ዝድገፉ ንዞባዊ ዕብለላ እስራኤል ዝቃወሙ ሓይልታት ምዃኑ ይዝንከረሉ ቀዳማይ ሚኒስትር እስራኤል ቤንያሚን ኔታንያሁ ነቲ ብሰራዊት ሃገሩ ኣብ ርእሰ ከተማ ሊባኖስ ዝተኻየደ መጥቃዕቲ ብምልዓድ እቲ ስርሒት ኣካል ናይቲ እስራኤል ነቲ ብሽበራ እትኸሶ ጉጅለ ንምድምሳስ እትገብሮ ዘላ ቀጻሊ ጻዕሪ ከም ዝኾነ ገሊጹ ሰበስልጣን እስራኤል እቲ ተቐቲሉ ዝበሃል ዘሎ ላዕለዋይ ኣዛዚ ሂዝቦላ ዓቢ ኣዛዚ ኢሉ ይጽውዖ ከም ዝነበረውን ሓቢሮም ኔታንያሁ ምንቅስቓስ ሂዝቦላ ድሕረቲ ካብ እስራኤል ዝተፈነወሉ ተደጋጋሚ ወታደራዊ መጥቃዕትታት ዝተዳኸመ ዓቕሙ ናብ ንቡር ንምምላስ ኣብ ዝሰርሓሉ ዘሎ እዋን ታባታይ ነቲ ናይ ዳግመ ምዕጣቕ ጻዕርታት ክከታተል ከም ዝጸንሐ ኣፍሊጡ ነቲ ጉጅለ ምፍራስ ማለት ድማ ንነፍሲ ወከፍ ሊባኖሳዊ ዜጋ ዝሓሸ መጻኢ ምጥጣሕ ክኸውን ከም ዝኽእል እቲ ቀዳማይ ሚኒስትር ወሲኹ ኣሚቱ
ፕሬዚደንት ሊባኖስ ጆሴፍ ዓውን ግን ንምጥቃት እስራኤል ኣብ ቤይሩት ድሕሪ ምኹናን ማሕበረሰብ ዓለም ሓላፍነቱ ክዋፃን ኣብ ልዕሊ ሊባኖስን ህዝባን ዝፍጸም መጥቃዕቲ ደው ንምባል ብህፁፅ ጣልቃ ክኣትውን ፀዊዑ ዝኸበርኩም ተኸታተልቲ ሎሚ ዝበልናዮ መሰናዶና ኣብ ሰወዲና ኣለና ምሳና ብምፅናሕኩም ብልቢ ነመስግን በብዘለኹም ሰላም ተመነና